ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 25 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ቅድሚኡ ናብ ዜና ምስጋርና ግን ሓበሬታ ኣለና። ሚኒስትሪ ሕርሻ ነዚ ኣብ ዝተፈላለየ ከባቢታት ሃገርና ብዘይስሩዕ ዝወቅዕ ዘሎ ብሕጂ እውን ከጋጥም ዝኽእልን ዝናብ ኣብ ግምት ብምእታው ሓረስቶት ከምቲ ድሮ ጀሚሮሞ ዘለዉ ንዝነቐጸ እኽሎም ብጽዑቕ ወፈራታትን ብዝያዳ ናህርን ክዓጽዱ፣ ነቲ ተዓጺዱ ኣብ ቅሚጦታት ዝርከብ ድማ ክሳብ ኣብ ቆፍኡ ዝኣቱ ብግቡእ ማይ ብዘየሕልፍ ፕላስቲክ ክሽፍንዎ ዳግማይ ይጽውዕ። ኣርእስታት ዜና። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ንኤርትራውያን ነበርቲ ቀጠር ሰሚናር ኣካይዱ። ኣብ ንኡስ ዞባ ገለብ ምዕቃብ ማይን ሓመድን ተጠቃምነት ምሩጽ ዘርእን ኣብ ዕቤት እቶታውነት ዝምስገን ውጽኢት ተረኺብዎ። ብመልክዕ ውድድር ዝተወደበ ቅነ መንእሰያት ተምሃሮ ዋርሳይ ይከኣሎ ተዛዚሙ። መራሕቲ ሩስያን ቱርክን ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ምንቅስቓስ ሒዝቡላህ ኣብ ልዕሊ ዕላማታት እስራኤል ኣስታት 340 ሚሳይላት ከም ዝተኮሰ ተገሊጹ። ኣብ ፊሊፒንስ ብዝተኸስተ ሓደጋ ባርዕ ከቢድ ንዋታዊ ዕንወት ወሪዱ። ዝርዝር ዜና። መበል 13 ፌስቲቫል ማሕበረኮም ኤርትራውያን ነበርቲ ቀጠር ካብ 20 ክሳዕ 22 ሕዳር ኣብ ከተማ ኣዶሓ ተቓኒዑ። ብ23 ሕዳር ድማ ኣብ ህሉው ኩነታት ሃገር ከምኡውን ኣብ ዞባውን ዓለማውን ኩነታትን ምዕባለታትን ዘተኮረ ሰሚናር ተኻይዱ። ብዛዕባ እዚ ዝተዋሃደ ትሕዝቶ ኣሎ፣ ፊሊሞን ዘሙይ ከቕርቦ እዩ። ሓላፊ ውድባዊ ጉዳያት ህዝባዊ ግንባር ንደሞክራስን ፍትሕን ኣቶ ዮሱፍ ሳይቕ፣ ብምኽንያት እቲ ካብ 20 ክሳብ 22 ሕዳር ዝተኻየደ መበል 13 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ሰሚናር ኣካይዱ። ኣብቲ ብ23 ሕዳር ኣብ ከተማ ደውሓ ዝተኻየደ ኣኼባ፣ ኣቶ ዮሱፍ ኣብ ህልው ኩነታት ሃገርን ማሕበራዊ ፍትሒ ንምስፋን ዝሰላሰል ዘሎ ልምዓታዊ መደባትን፣ ከምኡውን ኣብ ዞባውን ዓለማውን ኩነታትን ምዕባለታትን ዘተኮረ ሰፊሕ መግለጺ ሂቡ። መንግስቲ ኤርትራ ኣብ ምውዳድ ማሕበራዊ ኣገልግሎታት ከም ትምህርቲ፣ ጥዕና፣ ዝስተ ማይ፣ ቀረብ ጸዓትን ካልእን ዝገብሮ ገዚፍ ወፍሪ ገና ብድሆታት እኳ እንተሎ ዝምስገን ውጽኢት ይርከቦ ከም ዘሎ፣ ብፍላይ ድማ ኣብ ገጠርን ርሑቕ ከባቢታትን ንዝዕመም ዘሎን ኣብ መጻኢ ክትግበር ዝተታሕዘ ፕሮጀክትታትን ብዝርዝር ኣብሪሁ። ምሕያል ማሕበረ ኮማት፣ ምሕያል ምስ ሃገር ዝህሉ ምትእስሳር ከም ዝኾነ ዝጠቐሰ ኣቶ ዮሱፍ፣ ተሳተፍቲ ኣብ ምድንፋዕ ሓድነት ዜጋታትን መደባት ሃገራዊ መኸተን ንቑሕ ኣበርክቶ ክገብሩ ድሕሪ ምዝኽኻር፣ ካብ ተሳተፍቲ ንዝቐረበ ሕቶታት መሊሱን ርእይቶታቶም ሰሚዑን። ኣብ መወዳእታ ተሳተፍቲ ተወጢኑ ዘሎን ኣብ መጻኢ ዝውጠንን መደባት ልምዓት ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ሓላፊ ውድባዊ ጉዳያት ህዝባዊ ግንባር ንደሞክራስን ፍትሕን ኣቶ ዩሱፍ ሳይቕ ብተወሳኺ፣ ምስ ኣካየድቲ ማሕበረኩምን ህዝባውያን ማሕበራትን ተመሳሳሊ ርክብ ከም ዘካየደ ካብቲ ቦታ ዝበጽሐና ሓበሬታ ኣፍሊጡ። መበል 13 ፈስቲቫል ማሕበረኮም ኤርትራውያን ነበርቲ ቀጠር ንባህላዊ ብዙሕነት ህዝቢ ኤርትራ፣ ከምኡውን ኣብ ወጻኢ ዝነብሩ ኤርትራውያን ምስ ባህሎምን ታሪኾምን ዘለዎም ጥቡቕ ምትእስሳር ብዘንጸባርቕ መሰናድኦታት ማዕሪጉ ቀንዩ። ምዕቃብ ማይን ሓመድን ኣብ ናይ ሕርሻ መሬት ከምኡውን ተጠቃምነት ምሩጽ ዘርኢ ኣብ ምዕባይ እቶታውነት ልዑል ተራ ስለ ዘለዎ፣ ሓረስቶት ንኡስ ዞባ ገለብ ብዕቱብ ክሰርሕሉ መዘኻኸሪ ቀሪቡ። ክኢላ ልምዓት ዘራእቲ ኣቶ በረኸት መብራህቱ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብዝነበረ ጽቡቕ ዝርግሐ ዝነበሮ ዝናብ 3500 ሄክታር ከም ዝተሓርሰ ብምጥቃስ፣ ካብ ናይ ዝሓለፈ ዓመት ብ10 ሚእታዊት ዝዓቢ እቶት ንምሕፋስ ትጽቢት ከም ዘሎ ኣፍሊጡ። ተጠቃምነት ምሩጽ ዘርኢ ኣብ ሓረስቶት ንምዕባይ ዝሓለፈ ዓመት ብዝተበጋገሰ መደብ፣ ሎሚ ዓመት ንኣብነታውያን ሓረስቶት ምሩጽ ዘርኢ ስርናይን ባልዶንጋን ከም ዝተዓደለን ውጽኢቱ ዘተባብዕ ምዃኑን ኣገንዚቡ። ኣቶ በረኸት ኣብ መወዳእታ፣ ሓረስቶት ውሕስነቱ ዘይተረጋገጸ መድሃኒት ካብ ምጥቃም ክቑጠቡን ኣብ ባህርያዊ ጸረ ባልዕ መድሃኒት ከተኩሩን እውን ይስራሕ ከም ዘሎ ብምጥቃስ፣ ኩነታት ዝናብ ዓመታዊ እናተቐያየረ ይመጽእ ስለ ዘሎ፣ ንጥፈታት ምዕቃብ ማይን ሓመድን ኣብ መሬት ሕርሻን ብመስመር ምዝራእን ክድፍኣሉ ተማሕጺኑ። ኣብ ንኡስ ዞባ ገለብ ሎም ዓመት ካብ ዝተሓርሰ 3500 ሄክታር፣ እቲ 2670 ሄክታር መሸላ ክኸውን እንከሎ፣ ዝተረፈ ድማ ዕፉን፣ ስገም፣ ቡልቱግ፣ ስርናይ፣ እንጣጢዕን ኣዳጉራን ከም ዝተዘርአ ክፍለጥ ተኻኢሉ ኣሎ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደ ብርሃን ኣብ ኣስነዳ ንኡስ ዞባ ኣስማጥ ንዝነጥፉ ሰራሕተኛታት መንግስቲ ሰሚናር ኣካይዱ። መንእሰያት ተወዲቦም ካብ ወርሓዊ ደሞዞም ኣዋጺኦም ንስድራ ስውኣትን ደቂ ስውኣትን ዝገብርዎ ዘለዉ ደገፍ ዘመጎሰ ኣቶ ሃይለ፣ ኣብ ምሕራስ ግራውቲ፣ ጻህያይ ዓጺድን ጽገና ኣባይትን እውን ክቕጽል ኣዘኻኺሩ። ምርግጋጽ ብቕዓት ትምህርቲ ንሚኒስትሪ ትምህርቲ ጥራሕ ዝግደፍ ዕማም ስለ ዘይኮነ፣ ኩሉ ኣካል ክሳተፈሉ ከም ዝግባእ ብምዝኽኻር፣ ካብ ቅድመ ትምህርቲ ክሳብ ናይ ካልኣይ ደረጃ ዘሎ ናይ ትምህርቲ ዕድላት ሕብረተሰብ ብግቡእ ንኽጥቀመሉ ምእንቲ፣ መንእሰያት ሰራሕተኛታት መሪሕ ተራ ክጻወቱ ኣተሓሳሲቡ። ተሳተፍቲ ብወገኖም ኣብ ምብራኽ ንቕሓት መንእሰያት ዘተኮረ ሰሚናራት ቀጻልነት ክህልዎን ክሳብ ደረጃ ንኡስ ዞባን ዓድን ክወርድን፣ ከምኡውን ጸገም ዝስተ ማይ ምምሕዳራት ከባቢ ሻካ ወግሬትን ኤራን ፍታሕ ክናደየሉ ተላብዮም። ብኻልእ ወገን ኣቶ ሃይለ ኣብ ምምሕዳር ከባቢ ኦሮታ ብክፍለ ሰራዊት 34 ትህነጽ ዘላ ዲጋ ወድ ዕሮባይ ድሕሪ ምዕዛብ፣ ምስ ዓበይቲ ዓዲ፣ መራሕቲ ጉጅለታትን ካድራትን ኣብ ትግባረ መደባት ልምዓት ዘትዩ። ዕላማና ክብርታት ሰውራ ክወርስ ዝበቅዕ ውፉይ መንእሰይ ምህናጽ እዩ ብዝብል ቴማ ብምትሕብባር ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ምስ ማእከል ስልጠና ሃገራዊ ኣገልግሎት ዝተወደበ ዓመታዊ ቅነ መንእሰያት ተምሃሮ ቤት ትምህርቲ ዋርሳይ ይከኣሎ ብ23 ሕዳር ተዛዚሙ። እዚ ትምህርታዊ፣ ባህላዊ፣ ምህዞኣዊ፣ ስነ ጥበባውን ካልእን ውድድራት ሓቒፉ ካብ 21 ሕዳር ክካየድ ዝቐነየ መደብ፣ ነቶም ኣብ ዕረፍቲ ዘለዉ ተምሃሮ መወዳደሪ ባይታ ብምፍጣር ከም ዝዛነዩ ንምግባር ምዃኑ ኣካየድቲ ናይቲ ቅነ ሓቢሮም። ሓላፊ ፖለቲካን ውዳበን ሃማመተኤ ዞባ ሳዋ መንእሰይ ከሰተ ገብረ ኣማን ኣብ ዘቕረቦ ጸብጻብ፣ ንኣገዳስነት ናይቲ ቅነ ኣብ ንቕሓትን ፈጠራውነትን ተምሃሮ ብምጥቃስ፣ እቲ መደብ ንኽዕወት ተራን ኣበርክቶን ማእከል ስልጠና ሃገራዊ ኣገልግሎትን ቤት ትምህርቲ ዋርሳይ ይከኣሎን ልዑል ምንባሩ ገሊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ እቲ ብተምሃሮ ዝካየድ ባህላዊ፣ ስነ ጥበባውን ትምህርታውን ውድድራት ካብ ግዜ ናብ ግዜ እናሰፍሐን እናማዕበለን ምምጽኡ መርኣያ ኣገዳስነቱን ውጽኢታውነቱን ከም ዝኾነ ኣገንዚቡ። ኣብ መወዳእታ ኣብ ውድድራት ሓፈሻዊ ፍልጠት፣ ድራማ፣ ሓጺር ዛንታ፣ ግጥሚ፣ ምንጽብራቕ ምስሊ ገድሊ፣ ምርኢት ቅዲ ክዳን፣ ክትዕን ትልሂትን ብውልቅን ብጉጅለን ዝተዓወቱ ሽልማት ክዕደል እንከሎ፣ ቀዳማይ ክፍለ ሰራዊት ጎብለል ናይቲ ቅነ ብምዃን ደሚቓ። ምምሕዳር ዞባ ጋሽ ባርካ ኣብ ዝተፈላለየ ጽፍሕን ቦታን ንዝነጥፉ ኣባላቱ ኣብ ኣተሓሕዛን ምሕደራን ንዋት ዘተኮረ ስልጠና ካብ 18 ክሳብ 22 ሕዳር ኣብ ባረንቱ ኣካይዱ። እቲ ምስ ሚኒስትሪ ፋይናንስን ሃገራዊ ልምዓትን ብምውሃድ ዝተዋህበ ስልጠና ኣብ ቅድመ ምድላው መስርሕ ዕድጊ፣ ኣገባባት ስርዓተ ዕድጊ፣ ሓላፍነትን ቁጽጽርን ዕድጊ፣ ምሕደራ መኽዘንን ንብረትን፣ ኣተሓሕዛ ሰነዳት መዛግብቲ ዕድግን ንብረትን፣ ከምኡውን መስርሕ ምውጋን ንብረትን ኣቃውማ ኮሚቴ ዕድግን ዘተኮረ ከም ዝነበረ ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ገብረስላሴ ነጋሽ ሓቢሩ። ወኪል ሰልጠንቲ ብወገኑ ዝቐሰምዎ ትምህርቲ ነቲ ብልምዲ ከካይድዎ ዝጸንሑ ንጥፈታት ብምምዕባል፣ ጽፉፍ ኣገባባት ኣተሓሕዛን ምሕደራን ንዋትን ከዘውትሩን ውርጹጽ ስርዓተ ዕድጊ ክኽተሉን ከም ዝሕግዞም ገሊጹ። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕዱይ ኣብ ዘስምዖ መልእኽቲ፣ ኣባላት ኣብ ዕለታዊ ስርሖም ዝሕግዞም ስልጠና ዝቐስምሉ ባይታ ንምፍጣር ንዝካየድ ጻዕሪ ብምጥቃስ፣ እቲ ኣብ ምሕደራ ንዋትን ስርዓተ ዕድግን ዘተኮረ ስልጠና ንዝጸንሐ ሃጓፋት ብምእራም፣ ጽፉፍ ኣገባብ ኣተሓሕዛ ሰነዳት ክህሉ ባይታ ዝፈጥር ብምዃኑ፣ ሰልጠንቲ ንዝቐሰምዎ ትምህርቲ ኣብ ግብሪ ክትርጉሙን ናብ ካልኦት ከመሓላልፉን ኣተሓሳሲቡ። ኣብ ዝተፈላለዩ ከባቢታት ሃገርና ዝርከባ ኣብያተ ትምህርቲ ንብሉጻት ተማሃሮን ኣብነታውያን መምህራንን ክሽልማ ምጽንሐን ዝፍለጥ እዩ። ከም መቐጸልትኡ ኣብ ዞባ ማእከል ኣብያተ ትምህርቲ ማይ ነፍሕን ሓርበኛታትን ሽልማት ዓዲለን ኣለዋ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ዞባ ማእከል ዝርከባ ኣብያተ ትምህርቲ ካልኣይ ደረጃ ማይ ነፍሕን ማእከላይ ደረጃ ሓርበኛታትን ኣብ ሃገራዊ መርመራታት ዓመተ ትምህርቲ 2023 2024 ብሉጽ ውጽኢት ንዘመዝገቡ ተማሃሮአን ብ23 24 ሕዳር ሸሊመን። ቤት ትምህርቲ ካልኣይ ደረጃ ማይ ነፍሒ ኣብ ሃገራዊ መርመራ ካልኣይ ደረጃ ንዝተዓወቱ 16 ደቂ ኣንስትዮ ዝርከብኦም 35 ኣባላት 36 ዙርያ ሃገራዊ ኣገልግሎት ኣብ ዝሸለመትሉ፣ ርእሰ መምህርታ ቤት ትምህርቲ መምህር ኣማኑኤል ገብረ ሚካኤል፣ ዝተዓደለ ሽልማት ንተሸለምቲ ንዝበለጸ ውጽኢት ክጽዕሩ ሓላፍነት ዘሰክም፣ ነቶም ዝስዕብዎም ድማ ቅዱስ ቅንኢ ሓዲርዎም ኣሰሮም ክኽተሉ ድርኺት ዝፈጥር ምዃኑ ገሊጹ። እዚ ከምዚ ኢሉ እንከሎ፣ ቤት ትምህርቲ ማእከላይ ደረጃ ሓርበኛታት ኣብ ሃገራዊ መርመራ ሻምናይ ክፍሊ 90ን ልዕሊኡን ንዘመዝገቡ 25 ደቂ ኣንስትዮ ዝርከብኦም 38 ተማሃሮኣ ሸሊማ። ርእሰ መምህር እታ ቤት ትምህርቲ መምህር ዮሃንስ በርሀ ኣብ ዘስምዖ ቃል፣ ኣብ ዝሓለፈ ዓመት ብዝሒ ዝተሸለሙ 26 ዝነበረ ናብ 38 ክብ ምባሉ ዘተባብዕ ምዃኑ ብምጥቃስ፣ ኣብ መጻኢ እናዓበየ ከም ዝኸይድ ዘለዎ ጽኑዕ እምነት ገሊጹ። ሓላፊ ቤት ጽሕፈት ትምህርቲ ደቡባዊ ምብራቕ መምህር ኣብርሃለይ ኣረፋይነ ብወገኑ፣ ዕዉታት ተምሃሮ ረኺቦሞ ዘለዉ ዓወት መዛዘሚ ሓደ መድረኽ ኣብ ጉዕዞ ትምህርቶም ምዃኑ ተረዲኦም፣ ኣብ ዝስዕብ ደረጃታት ዕዉታት ኮይኖም ክወጹ ጻዕርታቶም ከሐይሉ ተላብዩ። ኣብቲ ዕለት፣ ኣብ ዓመተ ትምህርቲ 2023-2024 ብልዑል ተወፋይነት ንዝሰርሑ ሓሙሽተ ኣብነታውያን መምህራን ቤት ትምህርቲ ማእከላይ ደረጃ ሓርበኛታት ሽልማት ተዓዲሉ። ዜና ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። መራሕቲ ሩስያን ቱርክን ብ24 ሕዳር ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ኣብቲ ርክብ ፕሬዚደንታት ቭላድሚር ፑቲንን ጠይብ ኤርዶጋንን ቁጠባዊ ዝምድና ሃገራቶም ንምድንፋዕ መጠን ንግዳዊ ምልውዋጥ ብዓይነትን መጠንን ክብ ንምባሉ ተረዳዲኦም። ቱርኪ መጠን ካብ ሩስያ እትሽምቶ ነዳዲ ክተዕብዮ ምዃና ፕሬዚደንት ኤርዶጋን ኣብቲ ኣጋጣሚ ኣፍሊጡ። ቱርኪ ካብ ሩስያ ነዳዲ ካብ ዝሽምታ ሃገራት ኣብ ሳልሳይ ተርታ ትስራዕ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ሃገራቶም ኣብ ምውሓስ ዞባውን ዓለማውን ጸጥታ ክተሓጋገዛ ምዃነን ገሊጾም። ጉዳይ ዩክሬንን ማእከላይ ምብራቕን ክልቲኦም መራሕቲ ካብ ዝተዘራረብሉ ኣህጉራዊ ዛዕባታት ምንባሩ ተፈሊጡ ኣሎ። ሊባኖሳዊ ምንቅስቓስ ሒዝቡላህ ብ24 ሕዳር ኣብ ልዕሊ ዕላማታት እስራኤል ኣስታት 340 ሚሳይላት ከም ዝተኮሰ ተቓሊሑ። እቲ ኣብ ቴል ኣቪቭን ካልኦት ከተማታትን ዝተኻየደ ደብዳብ መልሰ ግብሪ ናይቲ እስራኤል ኣብ ከተማ ቤይሩት ተካይዶ ዘላ ጽዑቕ መጥቃዕታት ምዃኑ ምንቅስቓስ ሒዝቡላህ ኣፍሊጡ። በቲ ደብዳብ ብርክት ዝበለ ትሕተ ቅርጺ እስራኤል ከም ዝዓነወ እቲ ምንቅስቓስ ገሊጹ ኣሎ። ይኹን እምበር፣ ነቲ ክሳራታት ብዝምልከት ብወገን እስራኤል ዝተዋህበ ሓበሬታ ዛጊት የለን። እቲ ደብዳብ ምንቅስቓስ ሒዝቡላህ ኣቐዲሙ ኣብ ልዕሊ ዕላማታት እስራኤል ካብ ዘካየዶ ተመሳሳሊ መጥቃዕቲ ዝሓየለ ምዃኑ እዮም ጸብጻባት ዘረድኡ። እስራኤል ኣብ ሊባኖስ ብእተካየዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ልዕሊ 3500፣ ናይ ዝተመዛበሉ ድማ ኣስታት 1.5 ሚልዮን በጺሑ ኣሎ። እቲ ደብዳብ ካብቲ እስራኤል ኣብ ወሽመጥ ቃዛ ተካይዶ ዘላን ኣስታት 44,000 ሰባት ቀዚፉ ዘሎን ወተሃደራዊ ስርሒት ፈሊኻ ከም ዘይረአ እዮም ናይ ቀረባ ተዓዘብቲ ዝጠቕሱ። ትማሊ 24 ሕዳር ኣብ ርእሲ ከተማ ማኒላ ፊሊፒንስ ብዝተኸስተ ሓደጋ ባርዕ ከቢድ ንዋታዊ ዕንወት ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 1000 ኣባይቲ ከም ዝተቓጸለ ሰብ መዚ ፊሊፒንስ ሓቢሮም። መንግስቲ ፊሊፒንስ ጠንቂ ናይቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ኣብ ከተማ ማኒላ ኣብ ዝሓለፈ ወርሒ ነሓሰ ብዝተኸስተ ተመሳሳሊ ባርዕ እውን ሰብኣውን ንዋታውን ክሳራታት ከም ዝወረደ ዝዝከር እዩ። ብደረጃ ዓለም ልዕሊ 340 ሚልዮን ሰባት ህጹጽ ናይ መግቢ ረድኤት የድልዮም ከም ዘሎ ውድብ መግቢ ዓለም ኣፍሊጡ። እቲ ኣሃዝ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 10 ሚእታዊት ከም ዝወሰኸ ዝጠቐሰ እቲ ውድብ፣ ንምርድኦም ኣብ ዝመጽእ ዓመት ኣስታት 17 ቢልዮን ዶላር ከም ዘድሊ ሓቢሩ። ጸጥታውን ክሊማውን ቅልውላው ንቁጽሪ ተጸበይቲ ህጹጽ ረድኤት ብናህሪ የዕብዮ ከም ዘሎ ኣብቲ ጸብጻብ ተጠቒሱ ኣሎ። እስራኤል ካብ ዝሓለፈ ዓመት ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ነቲ ኣሃዝ ካብ ዘንሃሩ ጠንቅታት ምዃኖም እውን ተፈሊጡ። ቁጽሪ ተጸበይቲ ህጹጽ ረድኤት ዓመታዊ እናወሰኸ ክመጽእ ምጽንሑ ይፍለጥ። ሩስያን ኢራንን ወተሃደራውን ጸጥታውን ዘጠቓለለ ስትራቴጂያዊ ስምምዓት ከም ክፈራረማ ምዃነን ሓቢረን። መራሕቲ ክልቲአን ሃገራት ኣብ ዝሓለፈ ወርሒ ጥቅምቲ ኣብ ዘካየድዎ ርክብ ኣብቲ ጉዳይ ከም ዝተሰማምዑ ዝዝከር እዩ። እቲ ኣብ ቀረባ መጻኢ ክኽተም ትጽቢት ዝግበረሉ ስምምዓት ቁጠባውን ንግዳውን ከም ዘጠቓልል እውን ሰብ መዚ ክልቲአን ሃገራት ሓቢሮም። ከም መርኣያ ገስጋስ ዝምድናታት ሩስያን ኢራንን ካብ ጥሪ ክሳዕ ጥቅምቲ ናይዚ ዓመት ልዕሊ 4 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ይጥቀስ። እቲ ኣሃዝ ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ብልዕሊ 12 ሚእታዊት ከም ዝዓበየ ጸብጻባት ይሕብሩ። ኣስታት 96 ሚእታዊት ካብቲ ንግዳዊ ንጥፈታት ብናይ ገዛእ ርእሰን ባጤራ ብምክያዱ ነቲ ንግዳዊ ገስጋስ ሓጋዚ ምንባሩ ተገሊጹ። ኣብ ሰሜናዊ ምዕራብ ፓኪስታን ብዝተወልዐ ቀቢላውን ሃይማኖታውን ምትፍናን ዝጠንቆ ግጭት ህይወት ልዕሊ 80 ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ሓቢሩ። በቲ ገና ዘይሃደአ ግጭት ኣስታት 150 ከም ዝቖሰሉን ከቢድ ንዋታዊ ዕንወት ከም ዝሰዓበን ሰብ መዚ ጸጥታ ፓኪስታን ገሊጾም። እቲ ተርእዮ ብሰንኪ ተደጋጋሚ መጥቃዕታት ኣብቲ ከባቢ ተኸሲቱ ንዝጸንሐ ጸጥታዊ ቅልውላው መሊሱ ኣኽሪርዎ ኣሎ። ኣብ ዝሓለፈ ቀረባ መዓልታት ኣብቲ ከባቢ ኣብ ልዕሊ ዝንቀሳቐሳ ዝነበራ ቃፍላይ መካይን ብዝተኻየደ መጥቃዕታት ኣስታት 30 ሰላማውያን ሰባት ከም ዝተቖስሉ ይዝከር። እቲ መጥቃዕቲ ቀቢላውን ሃይማኖታውን ምትፍናን ዘንቀሎ ክኸውን ከም ዝኽእል ኣብ እዋኑ ተገሊጹ እዩ። በቲ ተደጋጋሚ ክስተት ዝተሻቐለ መንግስቲ ፓኪስታን ናብቲ ከባቢ ተወሳኺ ሰራዊትን ሓይልታት ጸጥታን ይልእኽ ከም ዘሎ ሓቢሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ንኤርትራውያን ነበርቲ ቀጠር ሰሚናር ኣካይዱ። ኣብ ንኡስ ዞባ ገለብ ምዕቃብ ማይን ሓመድን ተጠቃምነት ምሩጽ ዘርእን ኣብ ዕቤት እቶታውነት ዝምስገን ውጽኢት ተረኺብዎ። ብመልክዕ ውድድር ዝተወደበ ቅነ መንእሰያት ተምሃሮ ዋርሳይ ይከኣሎ ተዛዚሙ። መራሕቲ ሩስያን ቱርክን ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ምንቅስቓስ ሒዝቡላህ ኣብ ልዕሊ ዕላማታት እስራኤል ኣስታት 340 ሚሳይላት ከም ዝተኮሰ ተገሊጹ። ኣብ ፊሊፒንስ ብዝተኸስተ ሓደጋ ባርዕ ከቢድ ንዋታዊ ዕንወት ወሪዱ። ነዚ ሰዓት ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባትና ክንገድፈኩም ብወገንና።